እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና እንሆ። ቀዳማይ ሚኒስትር ኢትዮጵያ አብይ አሕመድን ወታደራዊ መራሒ ሱዳን ጀነራል ዓብደል ፈታሕ አልቡርሃንን ርክብ አካይዶም። ክልቲኦም መራሕቲ ብሰሉስ 5 ሐምለ ኣብ ኬንያ ዘካየድዎ ርክብ ኣብ መንጎ ሃገራቶም ተፈጢሩ ዘሎ ደባዊ ግጭት ብሰላማዊ መገዲ ብዘተ ክፈትሑ ከም ዝተሰማምዑ ተገሊጹ። ድሕርቲ ኣብ ከተማ ናይሮቢ ዝተኻየደ ርክብ ቀዳማይ ሚኒስትር ኢትዮጵያ ብዝሃቦ ጋዜጣዊ ዋዕላ ምስ ጀነራል አልቡርሃን ዘካየድዎ ዘተ እቲ ጉዳይ ዶብ ሰላማዊ መዕረፊ ክርከቦ ተጻብኦታት ደው ኣቢሎም ናብ ዘተ ምዝኣትዉ ከም ዝኾነ ምስምምዖም ገሊጹ። ብወገን ሱዳን ነዚ ዘተ ይኹን ነቲ ብቐዳማይ ሚኒስትር ኢትዮጵያ ዝተዋህበ መግለፂ ብዝምልከት እዚ ዜና ናብ ስቱድዮ ክሳብ ዝኣተወሉ ግዜ ዝኾነ መብርሂ ተዋህበን። ኣብ ከተማ ናይሮቢ ዝካየድ ዘሎ ዋዕላ ኢጋድ ንምስታፍ ናብ ኬንያ ዘምርሑ መራሕቲ ሱዳንን ኢትዮጵያን ነቲ ጋጣሚ ክጥቀምሉ ምኻሎም ንሰላም ቅርብነት ዘርአዩ ይመስሉ ዝብል ትዕዝብታት ይወሃበሎ። ብዞባ ኣልፋሽጋ ናይ ብፅሒተ ይሕቶ ዝተላዕለ ግጭት ናብ መጥቃዕቲ ከቢድ ብረት ብምስጋሩ ነቲ ዞባ ኣብ ርእሲ ዘለዎ ቅልውላው ናብ ዘይውፃዕ ዓዘቕቲ ከይሸሞ ብሓያል ወገናት ተሰጊዩ ይርከብ። ኣብ ምዕራብ ኢትዮጵያ ክልል ኦሮሚያ ኣብ ዓሌት ዝሰረተ ግጭት ብሰፊሑ ዝካየደሉ ዘሎ እዋን ሓድሽ ብዝተላዕለ መጥቃዕቲ ልዕሊ 300 ሰባት ተቐቲሎም። ቀንዲ ዕላማ ናይቲ መጥቃዕቲ ናብ ናይ ኣምሓራ ትውልዲ ዘለዎም ምዃኑ ዝገለጹ ተጣበቕቲ መሰላት ሃገር ብዕጡቓት ጉጅለታት ዝተኻየደዩ ካብ ምባል ሓሊፎም ዝርዝር ሓበሬታ ይሃቡን። ቀዳማይ ሚኒስትር አብይ አሕመድ ብማሕበራዊ መራኸቢታት ኣብ ዘርግሖ መግለጺ በቲ መቕዘፍቲ ዝሰመየ ገበናት ተሓታቲ ምንቅስቓስ ሓርነት ኦሮሞ ኢሉ ኣብቲ ብሶኒ ወጋሕታ ሰዓት 4 ከም ዝጀመረ ዝግለጽ ዘሎ ህልቂት ሰላማውያን ሰባት እቶም ዕጡቓት ኣዴታት፣ ህፃናት፣ ኣረጋውያንን መንስያትን ብዘይ ኣፈላላይ ከም ዝቐተሉ ናይ ዓይኒ መሰኻኽር ንቢቢሲ ብዝሃብዎ ቃል ገሊጾም። ክሳብ 70 ዝበፅሕ ኣባይቲ ናይቶም ግዳያት እውን ብሓዊ ከም ዝተቐጸለ እቶም መሰኻኽር ሓቢሮም። እዚ ኣብ ቀለም ወለጋ ዝተባሃለ ዞባ ከም ዝተፈጸመ ዝግለጽ ዘሎ ሞት ሰላማውያን ሰባት ገና ምእራይ ሬሳታት ስለ ዘይወዳእና ክንደይ ከም ዝተቐትሉና እውን ኣይንፈልጥን ክብሉ እዮም ካብቲ ፍጻሜ ዘምለጡ ንኣህጉራውያን ማዕከናት ዜና ቃሎም ዝህቡ ዘለዉ። ካብ መንግስቲ ኢትዮጵያ ዝተዋህበ ወግዓዊ ቁፅሪ ሞታት የለን። ተመሳሳሊ ዘስካሕክሕ ፍጻሜ 2 ቅነብ ዘይመልአ ግዜ ምፍጻሙ ዘዘኻኸሩ ተጣበቕቲ መሰላት ኢትዮጵያ መንግስቲ ሃገር ነዚ ናይ ብሔር ግጭታት ብኣግኡ ደው እንተዘየቢልዎ በሰልኡ ንዘበናት ነቲ ሃገር ከሳቕያዩ ብምባል የጠንቅቑ። ላዕለዎት ሰበስልጣን ሚኒስትሪ ጉዳያት ወፃኢ ኢራን ብዛዕባ ጉዳይ የመን ብዝምልከት ምስ ወከልቲ ውድብ ሕቡራት ሃገራት ዘተካይዶም። ኣብቲ ብሰሉስ 5 ሐምለ ዝተኻየደ ኣኼባ ፍሉይ ልኡኽ ውድብ ሕቡራት ሃገራት ኣብ የመን ሃንስ ግሩድንበርግ ኢራን ኣብ የመን ሰላም ክሰፍን ሰላማዊ ፍታሕ ምምጻእ ምስታፋ ብሓጎስ ከም ዝቕበሎ ኣፍሊጡ። ኣብቲ ርክብ ላዕለዋይ ኣማኻሪ ሚኒስትር ጉዳያት ወፃኢ ኢራን ዓሊ ኣስጋሪ እቲ ኣብ የመን ዘሎ ግዜያዊ ተኹሲ ደው ናይ ምባል ስምምዕ ቀዋሚ ዝኾነሉ መንገድታት የናዲ ከም ዘሎ ሓቢሮም። ኢራን ሃናፂ ኣብ ዝኾነ ሰላማዊ ፍታሕ ንምንዳይ እንተተዋፊራ ህዝቢ የመን ናብ ንቡር ህይወቱ ክምለስ ይኽእል እዩ ዝብል እምነት ከም ዘለዎም ወከልቲ ውድብ ሕቡራት ሃገራት ገሊጾም። ንመንግስቲ የመን ካብ ስልጣኑ ኣልዩ ኣብ ስደት ከም ዝሰፍር ብምግባር ንዝበዝሐ ክፋል የመን ዝተቆጻጸረ ሕቲ ብኢራን ከም ዝድገፍ እዩ ዝግለጽ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።